ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ዓርቢ 31 ነሓሰ ቀትሪ ዝተዳለወ ዜናዊ መሰናዶ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ሻም ተወልደ። ብቐንዲ ነጥብታቱ ክፍልም። ሃገራዊ ፌስቲቫል ኤርትራ 2018 ሎሚ ብፕረዚደንት ኢሳያስ ኣፈወርቂ ተኸፊቱ። ሚኒስትሪ ትምህርቲ ዓመታዊ ገምጋም ስራሕ ኣካይዱ። ኣብ ኣፍዓበትን ሻምብቆን ወፈራታት ልምዓት ተሰላሲሉ። ወተሃደራዊ ምፍሕፋሕ ሩስያን ኔቶን መሊሱ ከይዓርግ ተሰጊኡ። ኣሜሪካ ኣብ ውድብ ንግዲ ዓለም ክትስሕብ ከም እትኽእል ኣጠንቂቓ። ሳጋን ባርኖስ ቀውዒ ንምጥፋእ ዘኽእል ጸረ ባልዕ ንምምዕባል ጻዕርታት የካይዱ ከም ዘለዉ ተመራመርቲ ሓቢሮም። ሃገራዊ ፌስቲቫል ኤርትራ 2018 ሎሚ ብፕረዚደንት ኢሳያስ ኣፈወርቂ ተኸፊቱ። ነቲ ስነ ስርዓት ዝተኸታተለት ጋዜጠኛና ኣርሴማ ኣስመሮም ዘዳለወቶ ዜናዊ ጸብጻብ ይስዕብ። ባህልናን ልምድናን ዓመታዊ ምስ ጠሊ ክራማት ተሰንዩ ኣብ ቀጽሪ ኤክስፖ ዝእንገድ ሃገራዊ ፌስቲቫልና ሎሚ ዓመት እውን ካብ ናይ ዝሓለፈ ዓመታት ፍልይ ብዝበለ ኣብ ናይ ሰላም መድረኽ ኮይኑ ንክብርና፣ ጽባቐናን ኣነባብራናን ዝገልጹ ትሕዝቶታት ሓቒፉ እንሆ ተኸፊቱ ኣሎ። ሃገራዊ ፌስቲቫል ኤርትራ 2018 ሰላም ምስ ዘላቒ ዕቤት ብዝብል ቴማ ሎሚ 31 ነሓሰ ኣብ ቀጽሪ ኤክስፖ ኣብ ዝተኻየደ ወግዓዊ ስነ ስርዓት ብፕረዚደንት ኢሳያስ ኣፈወርቂ ተኸፊቱ። ኣብቲ ኣጋጣሚ ላዕለዎት ሰበ ስልጣን መንግስትን ግንባርን፣ ኣብ ኤርትራ ዝመደበሮም ዲፕሎማሰኛታት፣ ዕዱማት ኣጋይሽ፣ ከምኡውን ብኣሽሓት ዝቑጸሩ ካብ ኩለን ዞባታት ዝመጹ ተሳተፍቲ ተረኺቦም ነይሮም። ፕረዚደንት ኢሳያስ ብትልሂት ትሽዓቲኤን ብሄራትና ዝተሰነየ ኣቀባብላ ምስ ተገብረሉ፣ ንምርኢት ቀሪቡ ንዘሎ ኤግዚቢሽን፣ መሃርትን ኣዘናጋዕትን መደባት፣ ከምኡውን ንብዙሕነት ኣነባብራ ህዝቢ ኤርትራ ዝገልጽ መሰናድኦታት ተዘዋዊሩ ኣብ ዝተዓዘበሉ፣ ብኣቕረብቲ መብርሂ ተዋሂብዎም። ብዘይካዚ፣ ንክብሪ ፕረዚደንት ኢሳያስን ካልኦት ሰበ ስልጣንን ኣጋይሽን ኣብ ህድሞ ዞባ ማእከል ናይ ቁርሲ እንግዶት ተኻይዱ። ኣካያዲ ስራሕ ቤት ጽሕፈት ሃገራዊ ኣወሃሃዲ ሽማግለ በዓላት ኣቶ ተስፋይ በርሀ ንኤሪና ኣብ ዝሃቦ ሓበሬታ፣ ኣብ ፌስቲቫል 2018 ቀሪቡ ዘሎ ትሕዝቶታት ብዓይነቱን ኣቀራርብኡን ምስ እንኣትዎ ዘለና መድረኽ ሰላም ዝሳነ ፍሉይ ምዃኑ ጠቒሱ፣ ህዝቢ ንያታዊ ባህሉን መንነቱን ብዝወርሰሉ ኣገባብ ክዕዘቦን ብዝግባእ ከስተማቕሮን ኣዘኻኺሩ። ኣብዚ ክሳብ 8 መስከረም ዝቕጽል ሃገራዊ ፌስቲቫል፣ ምርኢት ምህዞን ስንዓን፣ ምርኢት ማእከል ትምህርትን ዳህሳስን ቆልዑ፣ ደንበ ህጻናት፣ ስእላዊ ምርኢት፣ መሸጣ መጽሓፍቲ፣ ምርኢት ባዛር፣ ዕላል ምስ ገዳይም ስነ ጥበባውያን፣ ምርኢት ፍሉይ ተውህቦ፣ ከምኡውን ውዕሎ ኤክስፖን ካልኦትን ዘጠቓልሉ መሰናድኦታት ክቐርቡ እዮም። ፌስቲቫል ኤርትራ ከም መድረኽ ምትእኻብን ምውርራስን ወትሩ ውዕዉዕን ምዕሩግን ዝኸውን ብዕዙዝ ተሳትፎ መላእ ህዝቢ ኤርትራ ስለ ዝኾነ፣ እዚ ሓባራዊ መኣድና ኣጋይሽና ብኽብሪ እንቕበለሉ፣ ትሕዝቶናን ጽባቐናን ብድምቀት እነንጸባርቐሉን እንተሓቋቖፈሉን ኮይኑ ክቕንየልና ተራን ኣበርክቶን ናይ ኩልና ይሓትት። ከም ዝኾነልና እውን ዘጠራጥር ኣይኮነን። ሰላም ንዘላቒ ዕቤት። ኣርሴማ ኣስመሮም ካብ ቀጽሪ ኤክስፖ። ብሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕረዚደንት ኣቶ የማነ ገብረኣብን ዝቖመ ላዕለዋይ ልኡኽ ኤርትራ ኣብ ፈደረሽን ሩስያ ናይ ሰለስተ መዓልታት ናይ ስራሕ ምብጻሕ ንምፍጻም ትማሊ 30 ነሓሰ ኣብታ ሃገር ኣትዩ። ላዕለዋይ ልኡኽ ኤርትራ ሎሚ ኣብ ከተማ ሶቺ ምስ ሚኒስተር ጉዳያት ወጻኢ ሩስያ ሰርጌ ላቭሮቭ ተራኺቡ፣ ኣብ ምዕዛዝ ክልተኣዊ ዝምድናን ሓበራዊ ኣገዳስነት ዘለዎም ካልኦት ጉዳያትን ክዝቲ እዩ። ሚኒስትሪ ትምህርቲ ብ29ን 30ን ነሓሰ ኣብ ኣስመራ ኣብ ዘካየዶ ኣኼባ፣ ዓመታዊ ገምጋም ስራሕ ኣብ ዞባታት ዝርከባ ጨናፍሩ ቤት ትምህርቲ ካልኣይ ደረጃ ዋርሳይ ይከኣሎን ማእከል ሞያዊ ስልጠናን ኣካይዱ። ኣብዚ ኣኼባ ኣብ ዓመተ ትምህርቲ 2017 2018 ዝተሰላሰለ ዕዮን ገስጋሱን ብመንጽር ዝነበሩ ብድሆታት ክቐርብ እንከሎ፣ ብዛዕባ ምግራብን ትምህርትን እውን መግለጺ ተዋሂቡ። ብመሰረት ዝቐረቡ ጸብጻባት፣ ኣብ ምጅማር ትምህርትን ምስልሳል ቁጽጽራዊ ስርሓትን ዘጋጥሙ ብድሆታት፣ ምስፋሕ ኣገልግሎት ቅድመ ትምህርትን ኣገዳስነቱን፣ ገስጋስ ትምህርቲ ንዓበይቲ፣ ውሽጣዊ ብቕዓት ትምህርቲ፣ ጠንቅታት ድኹም ውጽኢት ተምሃሮ፣ ኣገዳስነት ማሕበራዊ፣ ባህላውን ስፖርታውን ንጥፈታት ተምሃሮ፣ ኣድላይነትን ብድሆታትን ቤተ ፈተና ኣብ ኣብያተ ትምህርቲ፣ ከምኡውን ተራ ምርግጋጽ ኣሳታፊ ምሕደራ ኣብ መስርሕ ምምሃርን ምስትምሃርን ኣብ ዝብሉ ዛዕባታት ዝርዝራዊ ሓበሬታ ቀሪቡ። ብተወሳኺ፣ ምስራጽ ባህሊ ምግራብ ኣብ ተምሃሮን ዕዙዝ ኣገዳስነቱን፣ መደባት ትምህርቲ ብፍሉይ ኣድህቦ ዘድልዮም ወገናት ሕብረተሰብ፣ ሞያዊ ሓላፍነትን ስነ ምግባርን መምህራን፣ ተሳታፍነትን ተገዳስነትን ተምሃሮን ንዕኡ ዝጸልዉ ረቋሒታትን፣ ትግባረ መምርሒ ገምጋም ንጥፈታት፣ ጉዳይ መሳለጥያታት፣ ከምኡውን ካልኦት ንመስርሕ ምምሃርን ምስትምሃርን ዝጸልዉ ረቋሒታት ዝምልከት መግለጺታት ተዋሂቡ። ተሳተፍቲ ኣብ ዝሃብዎ ርእይቶ፣ ውጥን ስራሕ ኣብ ኩሉ ጽፍሕታት ክህሉ፣ ንንጥፈታት ኣብ ኣህጉራውያን ኣብያተ ትምህርቲ ዘማእዝን ሕጊ ክህሉ፣ ርእይቶ ህዝቢ ኣብ ኣገልግሎት ትምህርቲ ክእከብን ክምስራሕን፣ ምስ ዝእቶ ዘሎ ሓድሽ መድረኽ ንተምሃሮ ብኣሉታ ዝጸሉ ምዕባለታት ከይህልዉ ቅድመ ምድላዋት ክግበር ዝብሉን ካልኦትን ርእይቶታት ኣቕሪቦም። ሚኒስተር ትምህርቲ ኣቶ ሰመረ ርእሶም ኣብ ዘስምዖ መዕጸዊ ቃል፣ እቲ ኣኼባ ንመስርሕ ምምሃርን ምስትምሃርን ኣብ ሃገርና ዝድህስስ ኣገዳሲ ሓበሬታ ዝተረኽበሉ፣ ብኡ መንጽር ድማ ብድሆታት ናይ ምግጣም ሜላ እናሓየለ ይመጽእ ከም ዘሎ ዝተነጸረሉ ምንባሩ ጠቒሱ፣ ብሰንኪ ውሁብ ኩነታት ከም ንቡር ተወሲዶም ዝጸንሑ ማሕንቆታት ተፈቲሖም፣ ንጥፈታት ብኣድማዕነት ዝሰላሰለሉ እዋን ርሑቕ ከም ዘይከውን ጽኑዕ እምነቱ ገሊጹ። ትካላት ወሃብቲ ኣገልግሎት ፍቓድ ንግደን ኣብ ግዜኡ ከሐድሳን መምርሒ ካብ ምጥሓስ ክቑጠባን ሚኒስትሪ ንግድን ኢንዱስትሪን ኣዘኻኺሩ። ጋዜጠኛ ኣዜብ ብርሃነ ዘዳለወቶ ጸብጻብ ይስዕብ። ትካላት ወሃብቲ ኣገልግሎት ፍቓድ ንግደን ኣብ ግዜኡ ከሐድሳን ብሕጋጋት ሚኒስትሪ ንግድን ኢንዱስትሪን ክምርሓን ዋና ዳይሬክተር ክፍሊ ውሽጣዊ ንግዲ ኣቶ ሞጎስ ወልደሚካኤል ምስ ኤሪና ኣብ ዝገበሮ ቃለ መሕተት ኣዘኻኺሩ። ፍቓድ ንግዲ መተግበሪ ፖሊሲ ንጥፈታት ንግዲ እዩ ዝበለ ኣቶ ሞጎስ፣ ሓደ ዜጋ ፍቓድ ንግዲ ንኸውጽእ ከማልኦ ዝግባእ ረቋሒታት ከም ዘለዉ ብምሕባር፣ ነዚ ንምስላጥ ኣብ ኩለን ዞባታት ወከልቲ ጨናፍር ከም እተኸፍቱ፣ ዛጊድ ድማ ኣብ መላእ ሃገር ፍቓድ ንግዲ ተዋሂብወን ኣብ ንጡፍ ስራሕ ዘለዋ ንኣሽቱን ዓበይትን ትካላት 50,500 ምዃነን ኣብሪሁ። ንሃገር ይኹን ንዓኻ ቀልጢፍካ ንግዲ ፍቓድካ ኣመቱ ምግባር፣ ቀልጢፍካ ንግዲ ፍቓድካ ምሕዳስ ጠቓሚ እዩ። ብዝከኣል መጠን ነጋዶና ተኸባቢርና ምእንቲ ክንከይድ፣ ተሓላሊና ምእንቲ ክንከይድ፣ ገልታዕታዕ መንጎ እዚ ሚኒስትሪ ንግድን እቲ ነጋዳይን ምእንቲ ከይፍጠር፣ እዚ ክልቴና ተገዲስና እንተ ደኣ ሰሪሕናሉ፣ እቲ ፍታሕ ኣብ ቦትኡ ኣሎ። ኣብ ግዜ ምሕዳስ ይኹን ምሃብ ፍቓድ ንግዲ ዝረአ ዝነበረ ምድንጓያት ንምውጋድ፣ ምስ ዝምልከተን መሻርኽቲ ትካላት ብምውህሃድ ይሰርሑ ከም ዘለዉን ዝተራእየ ምምሕያሻት እውን ከም ዘሎ ኣረዲኡ። ነተን ወረቓቕቲ ሒዙ ምስ መጸና፣ ብሓንቲ መዓልቲ ወዲእና ናይ ምስዳድ ስጉምቲ ንወስድ ኣለና። ኣይንድንጉን ኢና ኢልና ግን ኣይንምካሕን ኢና። ካብቲ ንግድስ ንንግዲ ምሕዳስ ተጥፍኦ ግዜ ከይኮነን ነቶም እዚ ነጋዶስ ኩላህና ተገዲስና ነቀላጥፈሎም። ጨንፈር ሕግን ስርዓትን ብዘይ ኣፍልጦ ክፍሊ ውሽጣዊ ንግዲ ትካላት ከም ዝዕሽግ ብተገልገልቲ ንዝቐረበ ቅሬታ ኣብ ዝሃቦ መልሲ ድማ ኣቶ ሞጎስ ብዘይ ኣፍልጦ ቤት ጽሕፈቶም ዝውሰድ ስጉምቲ ከም ዘየለ ብምርግጋጽ፣ ፍቓድ ንግዲ ኣብ ግዜኦም ምስ ዘይሕደሱ፣ ዘይሕጋዊ ንጥፈታት ንግዲ ምስ ዘካይዱ፣ ካብቲ ግቡእ ንላዕሊ ዋጋታት ምስ ዘኽፍሉ፣ ብዘይ ኣፍልጦ ክፍሊ ውሽጣዊ ንግዲ ውዕል ክራይ ምስ ዝፍጸምን ካልእ ጉድለታት ምስ ዝርከቦምን፣ ክፍሊ ውሽጣዊ ንግዲ ስጉምቲ ንኽወስድ ንጨንፈር ሕግን ስርዓትን መምርሒ ከም ዝህብ ኣነጺሩ። ዝውሰዱ ስጉምትታት ንኣሽቱን ዓበይትን ተባሂሎም ከም ዝኽፈሉ፣ ክሳብ ላዕለዋይ ቤት ፍርዲ ዝበጽሑ ከም ዘለዉ እውን ብምብራህ ድማ፣ ነጋዶ ጉድለታት ካብ ምፍጻምን መምርሒ ካብ ምጥሓስን ክቑጠቡ ዝጸውዐ ኣቶ ሞጎስ፣ ሓደ ዜጋ ዝተዋህቦ ፍቓድ ንግዲ ከካርዮ እኳ መሰል እንተለዎ፣ ኣካራይን ተኻራይን ከማልእዎ ዘለዎም ሕጋዊ መስርሕ ከም ዘሎ፣ እዚ ምስ ዘይከውን ግና ብዝመጽእ ሳዕቤን ተሓተትቲ ምዃኖም ኣገንዚቡ። ዋና ዳይሬክተር ክፍሊ ውሽጣዊ ንግዲ ኣቶ ሞጎስ ወልደሚካኤል ኣብ መወዳእታ፣ ወነንቲ ትካሎም ንዝተዋህቦም ፍቓድ ንግዲ ኣብ ግቡእ መዓልኡ ከውዕሉ፣ ዘይጥቀምሉ እንተኾይኖም ድማ ከሰርዝዎ ብምዝኽኻር፣ ብዘይ ፍቓድ ንግዲ ንግዳዊ ንጥፈት ዘካይዱ፣ ብዘይ ኣፍልጦ ክፍሊ ውሽጣዊ ንግዲ ትካሎም ዝዓጽዉ፣ ኣድራሻ ፍቓድ ንግዲ ብዘይ ኣፍልጦ ዝቕይሩን ካልኦትን ካብቶም ኣብ ግዜ ቁጽጽር ብብዝሒ ዝረኣዩ ጉድለታት ምዃኖም ብምሕባር ክውገዱ ኣተሓሳሲቡ። ትካል ዝወሃብ ንኣገልግሎት እዩ። ነዚ ህዝቢ ከተገልግል ኢኻ። ንስኻ መኽሰብካ ትረክብ፣ ህዝቢ ኸኣ ኣገልግሎት ይረክብ። ብኢደ ዋኒንካ ዝኾነ ይኹን ዓጺኻ ትካል ምኻድ ገበን እዩ። ክትዓጹ ከለኻ እታ ንግዲ ፍቓድካ ኣብዚ ሚኒስትሪ ንግድን ኢንዳስትሪን ኣምጺኻ ኣሰርዛ ወይ ከኣ ኣብ ካልእ ኣድራሻ ቀይራ በዓል ገዛ እንተ ደኣ ኣውጺእካ፣ እንተ ደይኮነ ብኢደዋኒንካ ሓደ ንጥፈት ጠጠው ምባል ገበን ስለ ዝኾነ ስለ ደቕጽዕ ብወገንኩም እዚ ንግዲ ፍቓድ ዝውንን ሰብ ነዚ ክሕልዎ ይግባእ። ኣድራሻ ንግዲ ፍቓድ ብደይ ኣገባብ ኣይትቐይር። ምኽንያቱ ሓደ ንግዲ ፍቓድ ክትቦ ከለኻ ፐርፐዝ እንዲ ፖሊሲ እንዲ ዘገልግል ኣብዚ ቦታ እዚ እዚ ንግዲ ፍቓድ እንተወፀ ንህዝቢ ከገልግል እዩ ዝብል ፖሊሲ ኣሎ። ነዚ ፖሊሲ እዚ ከይተኸተልካ ብኢደ ዋኒንካ ናብ ካልእ ቦታ ምስ ትቕይሮ እቲ ንግዲ ፍቓድ ነቲ ህዝቢ ትጎድኦ፣ ኣብ ደይ ቦትኡ ከዓ እዚ ንግዲ ፍቓድካ እዚ ክስታይ ትገብሮ። እዚ ከዓ የሕትተካ እዩ። ስጋዕ ምስራዝ ንግዲ ፍቓድ የብፅሓካ። ኣብ ንኡስ ዞባ ጎኘ ተጠቃምነት ትካላት ማሕበራዊ ኣገልግሎት ብሓፈሻ ትካላት ትምህርትን ጥዕናን ድማ ብፍላይ ንምዕባይ ዝዓለመ ወከልቲ ህዝቢ ዝተሳተፈዎ ዋዕላ ብ26 ነሓሰ ተቓኒዑ። ንኣገልግሎት ትምህርቲ ብዝምልከት ኣብ ዝቐረበ ጸብጻብ ኣብቲ ንኡስ ዞባ ኣሕዳሪት ቤት ትምህርቲ ሞገራይ ብወሲኽካ ካብ መባእታ ክሳብ ካልኣይ ደረጃ 17 ትካላት ትምህርቲ ከም ዘለዋ፣ ተሳታፍነት ግን ኣብቲ ዝድለ ደረጃ ስለ ዘይበጽሐ ዕድመኦም ንትምህርቲ ዝኣኸሉ ህጻናት ናብ ማኣዲ ትምህርቲ ከም ዝለኣኹ ንምግባር ተራ ዓበይቲ ዓድን ዝምልከቶም ኣካላትን ክዓዝዝ ጻውዒት ቀሪቡ። ብመሰረት ዝቐረበ ጸብጻብ ገስጋስ ኣገልግሎት ጥዕና ድማ ኣብ ጎኘ ዘላ ማእከል ጥዕናን ኣብ ተካውዳ እትርከብ መደበር ጥዕናን ዝህቦ ኣገልግሎት ምስቲ ኣባላተን እናተንቀሳቐሱ ዝህቦ ኣገልግሎትን ብወከልቲ ጥዕና ዓዲ ዝሰላሰል ዕማምን ተደሚሩ ኣብ ምውሓስ ጥዕና ሕብረተሰብ ብሓፈሻ ምቁጽጻር ተመሓላለፍቲ ሕማማትን ወፍሪ ክታበትን ድማ ብፍላይ ዝምስገን ስራሕ ይዕመም ከም ዘሎ በሪሁም። ኣመሓዳሪ ንኡስ ዞባ ጎኘ ኣቶ ተስፋ ኣለም ባህታ ኣብ ዘስምዖ ቃል ተጠቃምነት ትካላት ማሕበራዊ ኣገልግሎት ብመጠን ብዝሒ ህዝቢ ይኹን ዝርግሐ ናይተን ትካላት ገና ትሑት ስለ ዘሎ ክብ ንምባሉ ውሁድ ስራሕ ክካየድ፣ ብፍላይ ቁጽሪ ተምሃሮ ኣዝዩ ትሑት ስለ ዘሎ ንምምሕያሹ ሕብረተሰብ ሓላፍነቱ ክፍጽም ዘለዋ ትካላት ጥዕና ድማ ድሩትነት ስለ ዘለወን ሚኒስትሪ ጥዕና ኣቓልቦ ክገብረለን ተላብዩ። ተሳተፍቲ ኣብ መወዳእታ ነቲ ዘሎ ኩነታት ብደቂቕ ድሕሪ ምግምጋም ኣፍልጦን ንቕሓትን ሕብረተሰብ ንምብራኽ ዝሕግዙ ውሳነታትን ለበዋታትን ኣሕሊፎም። ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ጋሽ ባርካ ኣቶ ፍራንኮ ኩባባ ኣብ ዘስምዖ መዛዘሚ ቃል ኣብ ንኡስ ዞባ ጎኘ ዘለዉ ንጥፈታት ማሕበራዊ ኣገልግሎት ብቕዓቱን ዝርግሑን ንምምሕያሽ ምምሕዳር ዞባ ዝከኣሎ ከበርክት ምዃኑ ገሊጹ። ኣብ ንኡስ ዞባ ኣፍዓበት ተቐማጦ ምምሕዳር ከባቢ ፈልከት ኣብ ምጽጋን ጽርግያታት፣ ምሕጋዝ ደቂ ስዋኣትን ጽጉማት ሓረስቶትን ዘተኮረ ወፈራዊ ንጥፈታት የሰላስሉ ኣለዉ። በቲ ኣብ ሰሙን ክልተ መዓልቲ ዝካየድ ዘሎ ማእቶት ዛጊት ልዕሊ 300 ህዝብን ኣባላት ህዝባዊ ሰራዊትን ዝሳተፍዎን ብክኢላታት ዝተመርሐን ጽገና ብውሕጅ ዝተበላሸወ ቢንቶ ተዓሚሙ ኣሎ። ብዘይካዚ ኣብ ከባቢታት ፈልከት፣ ቅላመት፣ ፈለግን ቀጠይርን ኣብ ጽገና መስመር መጓዓዝያን ሰበኽሳግም እተምህር ቤት ትምህርትን ከምኡውን ኣብ ምሕጋዝ ጽጉማት ስድራ ቤታት ዘተኮረ ወፈራታት ይካየድ ከም ዘሎ ወኪል ኤሪና ሓቢሩ። ምምሕዳር ከባቢ ፈልከት ልዕሊ 8,000 ህዝቢ ዝቕመጣ ካብ ኣፍዓበት ንሸነኽ ደቡባዊ ምዕራብ 15 ኪሎ ሜትር ርሒቓ ትርከብ። ብተመሳሳሊ ነበርቲ ሻምብቆን ብሹካን ብዝናብን ውሕጅን ተበላሽዩ ንምንቅስቓስ ተሽከርከርቲ ኣጸጋሚ ኮይኑ ዝጸንሐ መስመር ብሹካ ሻምብቆ ባረንቱ ብወፈራ ጸጊኖም። እቲ ስራሕ ብጉልበት ሰብን መካይንን ከም እተሰላሰለ ወኪል ኤሪና ሓቢሩ። ተሳተፍቲ ኣብ ዝሃብዎ ርእይቶ እቲ መስመር መትኒ ዕለታዊ ምንቅስቓሳቶም ብምዃኑ ብዓቕሚ ህዝቢ ዝግበር ጽገናታት ግዝያዊ ስለ ዝኾነ መሰረታዊ ፍታሕ ክግበረሉ ብምዝኽኻር ካብኣቶም ዝሕተት ከማልኡ ቅሩባት ምህላዎም ኣረጋጊጾም። ቀጺሉ ዝቐርብ ዕለታዊ ዜና ሃገራት ወጻኢ እዩ። ንምክትታልኩም ደጊመ ብኽብሪ ዕድም። ኣብ መንጎ ሩስያን ኪዳን ሰሜን ኣትላንቲክ ኔቶን ዝጸንሐ ወተሃደራዊ ምፍሕፋሕ መሊሱ ክዓርግ ከም ዝኽእል ወተሃደራውያን ተንተንቲ ኣሚቶም። እቶም ተንተንቲ ነዚ ግምታት እዚ ዝህቡ ኔቶ ከም መልሰ ግብሪ ናይቲ ሩስያ ከተካይዶ ወጢና ዘላ ኣብ ውሽጢ ዝሓለፈ 40 ዓመታት ዝዓበየ ምዃኑ ዝግለጽ ወተሃደራዊ ልምምድ ዝመጣጠን ልምምድ ከካይድ ምዃኑ ድሕሪ ምሕባር እዩ። እቲ ልምምድ ንኣባል ሃገራት ጸጥታዊ ስግኣት ምዃኑ ዝጠቐሰ ኔቶ ክስዕብ ንዝኽእል ሓደጋ ንምግታእ ክዳሎ እዋኑ ምዃኑ ኣረዲኡ። ሩስያ ልዕሊ 300,000 ወተሃደራትን ኣስታት 1,000 ነፈርቲ ውግእን ዝሳተፍዎ ልምምድ ኣብዚ ንኣትዎ ዘለና ወርሒ መስከረም ኣብ ማእከላይን ምብራቓውን ግዝኣታ ከተካይድ መዲባ ከም ዘላ ጸብጻባት የረድኡ። ኣብቲ ናይ መሬት፣ ኣየርን ባሕርን ልምምድ ቻይና ክትሳተፍ ዕድመ ቀሪቡላ ከም ዘሎ እውን ይግለጽ። ሩስያ እቲ ልምምድ ወተሃደራዊ ዓቕማ ንምድንፋዕ ምዃኑ እኳ ትገልጽ እንተላ፣ ምግታእ ምስፍሕፋሕ ኔቶ እውን ኣብ ግምት ዘእተወ ምዃኑ ናይ ቀረባ ተዓዘብቲ ይጠቕሱ። ኣብ ዝሓለፈ እዋን ልዕሊ ፍጥነት ድምጺ ዝውንጨፍ ዘመናዊ ሚሳይል ዝፈተነት ሩስያ፣ ኣብ ልዕሊ እቲ ኣብ ምብራቓዊ ኤውሮጳ ዘስፋሕፍሕ ዘሎ ኔቶ ሻቕሎት ከም ዝፈጠረት ይሕበር። ኣሜሪካ ኣባልነታ ካብ ውድብ ንግዲ ዓለም ክትስሕብ ከም እትኽእል ኣጠንቂቓ። እቲ ውድብ ስርሑ ብግቡእ የሰላስል ከም ዘየለ ዝወቅስ ፕረዚደንት ዶናልድ ትራምፕ፣ ኣሰራርሕኡ ምስ ዘየመሓይሽ ሃገሩ ክትስሕብ ምዃና ብ30 ነሓሰ ገሊጹ። ፕረዚደንት ትራምፕ ውድብ ንግዲ ዓለም ኣንጻር ረብሓታት ኣሜሪካ ዝቐንዐ ፖሊሲታት ይኽተል ከም ዘሎ እዩ ዝወቅስ። እቲ ውድብ ምምሕዳር ፕረዚደንት ትራምፕ ንዝኽተሎ ዘሎ ሓድሽ ንግዳዊ ፖሊሲታት ብሓፈሻ፣ ኣብ እታው ሓጺንን ኣሉሚንየምን ዝወሰኖ ወሰኽ ታሪፍ ድማ ብፍላይ ዝቃወም ምጽንሑ ጸብጻባት የረድኡ። ኣሜሪካ ኣቐዲማ ኣባልነታ ካብ ኣካል ሰብኣዊ መሰላት ሕቡራት ሃገራት፣ ትካል ትምህርቲ፣ ስነ ፍልጠትን ባህልን ናይቲ ውድብ፣ ከምኡውን ኒውክለሳዊ ስምምዕ ኢራን ከም ዝሰሓበት ይፍለጥ። ሳጋሚ ባርኖስ ቀውዒ ንምጥፋእ ዘኽእል ጸረ ባልዕ ንምምዕባል ጻዕርታት የካይዱ ከም ዘለዉ ብሪጣንያውያን ተመራመርቲ ሓቢሮም። ንዝተዳለወ ዜናዊ ጸብጻብ ኣርሴማ ኣስመሮም ከተቕርቦ እያ። ኣብ ሰፊሕ ክፋል ኣህጉር ኣፍሪቃ ከቢድ ሕርሻዊ ዕንወት ዘውረደ ሳጋሚ ባርኖስ ቀውዒ ንምጥፋእ ዘኽእል ጸረ ባልዕ ንምምዕባል ጻዕርታት የካይዱ ከም ዘለዉ ተመራመርቲ ዩኒቨርሲቲ ኬለ ናይ ብሪጣንያ ሓቢሮም። ቀዳማይ ክፋል ምርምሮም ነቲ ባልዕ ናይ ምክልኻል ዓቕሚ ዘለዎም ዓይነታት ዘራእቲ ምንዳይ፣ እቲ ካልኣይ ክፋል ድማ ነቲ ባልዕ ናይ ምንጻግ ዓቕሚ ዘለዎ ዘራእቲ ምንዳይ ምዃኑ ዝሓበሩ እቶም ተመራመርቲ፣ ዘተባብዕ ውጽኢት ይረኽብሉ ከም ዘለዉ ኣረዲኦም። ብሳጋሚ ባርኖስ ቀውዒ ዝተጠቕዐ ተኽሊ ፍልይ ዝበለ ጨና ከም ዝነዝዕ፣ ብእኡ ተሳሒቡ ድማ እቲ ባርኖስ ናብ ሰፊሕ ክፋል ዘራእቲ ከም ዝዓስል ከረጋግጹ ከም ዝኸኣሉ ብምግላጽ ድማ፣ ነቲ ካብ ዝተጠቕዐ ኣትክልቲ ዝወጽእ ጨና ብምጽናዕ፣ ባህርያዊ ዝኾነ ጸረ ባልዕ ኣብ ምንዳይ ከም ዝርከቡ ኣፍሊጦም። ኣብ ምክልኻል እቲ ባልዕ ምቅያር ኣዝርእቲ እቲ ዝበለጸ ኣማራጺ ኮይኑ ከም ዝረኸብዎ እዮም ተመራመርቲ ዩኒቨርሲቲ ኬል ዝሕብሩ። ሳጋሚ ባርኖስ ቀውዒ ብቐንዱ ነቲ ምንጪ መግቢ ሰፊሕ ክፋል ኣህጉር ኣፍሪቃ ዝኾነ ዕፉን ዘጥቅዕ ክኸውን እንከሎ፣ ኣብ ውሽጢ 18 ኣዋርሕ ናብ ሰፊሕ ክፋል ኣህጉር ኣፍሪቃ ከም እተላብዐን ካብ 20 ክሳብ 50 ሚእታዊት ዕንወት ኣብ ልዕሊ ሕርሻዊ እቶት ከም ዘውረደን ጸብጻባት ይጠቕሱ። ኣብዚ እዋን ኣብ ሰፊሕ ክፋል ህንዲ ከም እተኸስተ ዝጠቕሱ ጸብጻባት፣ ኣብ ኣህጉር ኤስያ ዕንወት ከየውርድ ዓቢ ስግኣት ከም ዘሎ ይእምቱ። ኣብ ኤርትራ ሳጋሚ ባርኖስ ቀውዒ ንምጥፋእ ዝተጀመረ ስርሓት ብጽቡቕ ይግስግስ ከም ዘሎ፣ ሚኒስትሪ ሕርሻ ምስ ውልቀ ሓረስቶት ብምትሕብባር ብዘካየዶ ንጥፈታት ድማ፣ እቲ ባልዕ ብልዑል መጠን ኣብ ትሕቲ ቁጽጽር ክውዕል ከም ዝኸኣለ ይፍለጥ። ሚኒስትሪ ፍትሒ ኣሜሪካ ዩኒቨርሲቲ ሃርቫርድ ኣብ ተምሃሮ ዓሌታዊ ኣድልዎ ክገብር ምጽንሑ ከሲሱ። ኤስያውያን ኣሜሪካውያን ቀንዲ ግዳያት ናይቲ ኣድልዎ ምዃኖም ዝጠቐሰ እቲ ሚኒስትሪ፣ ኣብቲ ዩኒቨርሲቲ ቁጽርን ደረጃን እቶም ተምሃሮ ንምቑጻይ ኮነ ኢልካ ክስራሕ ምጽንሑ ገሊጹ። እቲ ጉዳይ ዝመጽእ ወርሒ ጥቅምቲ ናብ ፍርዲ ከምርሕ ምዃኑን ኣመሓደርቲ ናይቲ ዩኒቨርሲቲ ቀንዲ ተሓተትቲ ክኾኑ ከም ዝኽእሉን ይእመት። ግዳያት ዓሌታዊ ኣድልዎ ዝኾኑ ተምሃሮ፣ እቲ ጉዳይ ኣብ 2013 ናብ ፍርዲ ክቐርብ ሓቲቶም እኳ እንተነበሩ፣ ሕቶኦም ከም ዘይተዓወተ ጸብጻባት ይጠቕሱ። ይኹን እምበር፣ ሚኒስትሪ ፍትሒ ኣሜሪካ ፕሬዚደንት ዶናልድ ትራምፕ ኣብ ስልጣን ድሕሪ ምምጽኡ ነቲ ጉዳይ ክጻሪ ከም ዝጀመረ ይግለጽ። መንግስቲ ፖርቱጋል ብተኸታታሊ ብደርቂ ንዝጥቃዕ ደቡባዊ ክፋል እታ ሃገር ናብ ሓምላይ ንምቕያር ብዝብል ዕላማ ቅድሚ 20 ዓመታት ዘበገሶ ህንጸት ኣብ ሕርሻዊ መዓላ ዝውዕል ሰብ ሰርሖ ቀላይ ልዑል ረብሓ ተረኺቦ። እዚ 5 ቢልዮን ዩሮ ወፍሪ ዝተገብረሉ 250 ትርብዒት ኪሎ ሜተር ዝስፍሓቱ ቀላይ ኣብዚ እዋን ካብ ቀንዲ ምንጪ ሕርሻዊ እቶትን ግዳማዊ ወፍርን ክኸውን በቒዑ ከም ዘሎ ተገሊጹ። እቲ ካብ ፈለግ ጓዲያና ዝውሕዝ ማይ ንምዕቃብ ዝተሃንጸ ኣብ ኣህጉር ኤውሮጳ ዝዓበየ ምዃኑ ዝግለጽ ሰብ ሰርሖ ቀላይ፣ ትካላት መፍረ ፍሩታታት ኣህጉር ኤውሮጳ፣ ስጳኛውያን ሓረስቶት ፍረ ኣውሊዕ፣ ሓረስቶት ሉዝ ኣሜሪካን ካልኦትን ኣብ ወሰናስኑ ኣብ ዝርከብ መሬት ብምልማዕ ልዑል እቶት ከኻዕብቱ ኣኽኢልዎም ከም ዘሎ ተፈሊጡ። መንግስቲ ፖርቱጋል ካብቲ ቀላይ ንዝለምዕ መሬት ብ40 ሚእታዊት ንምስፍሑ ኣብ ዝገልጸሉን ዘድሊ ትሕተ ቅርጺ ኣብ ዘዋደሉን ዘሎ እዋን፣ ዋጋ ክራይ ናይ ሕርሻ መሬት ኣብቲ ከባቢ ብልዕሊ 50 ሚእታዊት ብምዝያዱ፣ እቲ ነዊሕ ዝጠመተ ወፍሪ ሓደ ካብ ቀንዲ ምንጪ ናይ ወጻኢ ሸርፊ ፖርቱጋል ክኸውን ከም ዝኸኣለ እዩ ዝሕበር። በዚ ድማ ፖርቱጋል መርኣያ ኣብ ምዕቃብ ማይ ዝግበር ንነዊሕ ዝጠመተ ወፍሪ ኮይና ትግለጽ ኣላ። ኣብ ኣውስትራልያ ንኻልኣይ ተኸታታሊ ዓመት ተኸሲቱ ብዘሎ ደርቂ ሰፊሕ ናይ ሕርሻ ከባቢታት ብኸቢድ ተጸልዩ ከም ዘሎ ተሓቢሩ። ኣብዚ ወቕቲ ክራማት ኣብ ደቡባውን ምብራቓውን ክፋል እታ ሃገር ዝናብ እኳ እንተሃረመ ዘድሊ ዓቐን ከም ዘይኮነ ዝሓበሩ ሰብ መዚ ኣውስትራልያ በቲ ደርቂ ካብ ዘይተጠቕዐ ክፋላት እታ ሃገር ኣእካል ብምስዳድ ንሓረስቶት ንምሕጋዝ ጻዕርታት ይካየድ ከም ዘሎ ገሊጾም። ኣቐዲመን ኣብ ምግዕዓዝ ከሰል ዝነጥፋ ዝነበራ ናይ ጽዕነት ባቡር ምድሪ ናብቲ ብምርባሕ ከብትን መፍረ ሕሩጭን ፍሉጥ ዝኾነ ምብራቓዊ ሸነኽ ኣውስትራልያን ዞባ ኒው ሳውዝ ዌልስን ኣእካል ኣብ ምጉዳድ ተዋፊረን ከም ዘለዋ እውን ኣረዲኦም። ቀንዲ ዕላማ ናይቲ ዝካየድ ዘሎ ንጥፈታት ቀረብ ኣእካል ኣብቲ ዞባታት ዝርከባ ጠሓንቲ እኽሊ ስርሐን ከየቋርጻን ኢንዱስትሪ ምርባሕ ከብቲ ከይህሰን ምዃኑ ድማ እቶም ሰብ መዚ ሓቢሮም። ኣብ ሚያንማር ብ29 ነሓሰ ብዘጋጠመ ምፍራስ ዲጋ 85 ዓድታት ብምዕልቕላቐን ልዕሊ 63,000 ዜጋታት ብዘይመጽለሊ ከም ዝተረፉ ንመግለጺ ሰብ መዚ ሲቪላዊ ድሕነት እታ ሃገር ብምጥቃስ ማዕከናት ዜና ኣቃሊሐን። ቅድሚ እቲ ሓደጋ ምኽሳቱ ዜጋታት እቲ ዲጋ የዝሩቕ ከም ዘሎ ሓቢሮም እኳ እንተነበሩ፣ ሰብ መዚ ምክትታል ዲጋታት ግን ብዙሕ ግዲ ከም ዘይገበሩሎም ወግዓዊት መደበር ቴሌቪዥን ሚያንማር ገሊጻ ኣላ። በቲ ሓደጋ ኣብ ልዕሊ ህይወት ሰብ ዝወረደ ጉድኣት እኳ እንተዘየለ፣ ደሃዮም ዝጠፍአ ሓያሎ ከም ዘለዉ ግን ተሓቢሩ። ብዘይካዚ ትሕተ ቅርጺ መጓዓዝያ፣ ድልድላት፣ ትካላት ማሕበራዊ ኣገልግሎትን ካልኦት ትካላትን ከም ዝዓነወ ተቓሊሑ። መንግስቲ ሚያንማር ኣሃዱታት ሰራዊት መጥፋእቲ ሓውን ሲቪላዊ ድሕነትን ናብቲ ተጠቒሱ ዘሎ ከባቢታት ልኢኹ ኣሎ። ኣብ ከተማ ለንደን ዳግም ካብ ዝተመስርሐ ፕላስቲክ ዝተሰርሐት ጃልባ ኣብ ምጽራይ ማያት እታ ከተማ ንፈተነ ቀሪባ። እታ ጃልባ ኣብዚ ቀዳማይ ፈተናኣ ኣብ ምእካብ ፕላስቲካዊ ጓሓፍ እወታዊ ተራ ከም እተጻወተት ዝሓበረት ምምሕዳር እታ ከተማ፣ እቲ ንጥፈታት ክድፍኣሉ ምዃኑ ሓቢሩ። ኣብ ዝሓለፈ ቀረባ ኣዋርሕ ክኢላታት ኬንያ ዳግም ብዝተሰርሐ ፕላስቲካዊ ብርክት ዝበለ ጀላቡ ብምስራሕ ኣብ ምጽራይ ማያዊ ኣካላት ተርኦም ከም እተጻወቱ ይፍለጥ። ኣብ ማያዊ ግዝኣተን ዝሕወስ ፕላስቲካዊ ጓሓፍ ዘሻቐለን ሓያሎ ሃገራት ነዚ ንኡስ ፕሮጀክት ንምምዕባል ክሰርሓ ውጥን ከም ዘለወን ይግለጽ። ነዚ ሰዓት ዝተዳለወ ዜናዊ መሰናዶ ኣብዚ ተዛዚሙ ኣሎ። ዝቕጽል ፈነወ ኤሪ ቲቪ ክትከታተሉ ደጊመ ብኽብሪ እዕድም። ብሩኽ መዓልቲ።